ራማ ኢንተርቴይመንት። ሰላም ክቡራት ተኸታተልቲ መደብ ራማ ኢንተርቴይመንት፣ ከመይ ቀኒኹም? እንሆ ነታ ብሃንቀውታ እንጽበያ ተኸታታሊ ዛንታ ጓል ባረንቱ ሰምሃር ሳልሳይ ክፋል ሒዘልኩም ቀሪባ ኣለኹ። ኣብ ዝሓለፈ ካልኣይ ክፋል ሰምሃር ገዛ ፋንየያ ብዛዕባ ስድራኣን ኣብ ስድራኣ ዝተፈጸሙ ነገራትን ከጻሪ ኣብ ምስልሳል ከም ዝነበርኩ ርኢና ነርና። በቲ ሰምሃር ዝሃበትኒ ሓበሬታ ተበጊሰ ነቲ ዝሓበረትኒ ሰብ ክረክብ ወሰንኩ። ናብ ቤት ጽሕፈቱ ብምኻድ ድማ ፍሉይ መልእኽቲ ሃብክዎ። ቀጥታ ተጸዋዒ ናተይ ንሱ ስለ ዝኾነ ኣዚና ኢና ንፋለጥ። ስርሐይ እውን ንሱ እዩ። በቲ ሃብታም ሰብኣይ ገይሩ ዝለኣኸለይ ዝኾነ መልእኽቲ ክቕበሎ ይኹን ከብጽሓሉ በቲ ሃብታም ሰብኣይ እዩ ዝጥቀም። ሕጂ ግና ዘይተለምደ ኣሰራርሓ ናብቲ ሃብታም ሰብኣይ ገዲፈ ትኽ ኢለ እየ ኸይደዮ። "ንምንታይ ባዕልኻ መጺኻኒ?" ኢሉ ድማ ሓተተኒ። "እዚ ጉዳይ ህጹጽ ብዘይካኻ ማንም ክፈልጦ ዘይብሉ ብቓል እምበር ብጽሑፍ ዘይብጻሕ እዩ" ኢለ ምኽንያት መምጽኤይ ነገርክዎ። "እንታይ እዩ ንሱ?" በለኒ። "ደሞዝ ናይ ሰራዊት ሒዙ ዶብ ክሰግር ዝተበገሰ ኣብ ፋይናንስ ዝሰርሕ ሰብ ኣሎ። እዚ ሰብ እዚ ብርክት ዝበለ ገንዘብ ሒዙ ተበጊሱ ስለ ዘሎ፣ ገንዘብ ጉቦ እናሃበ ኩሉ ኬላታት ክሰግሮ ተኽእሎ ኣሎ። ስለዚ ብጽኑዕ ክንከታተሎ ትእዛዝ ክትህብ እየ ዝሕብረካ ዘለኹ" በልክዎ። እዚ እንድሕሪ ምባል ብርቱዕ ኣስተንፈሰ። "ንምዃኑ መን ሓቢርካ?" በለኒ። "ኣብዚ ናይ ወይተር ስራሕ ምስ ብዙሓት ኢኻ ትራኸብ። ያው ከም ዝፍለጥ የገድስ እዩ ዝበልናዮ ዘረባ ጽን ከም ንብል ትፈልጥ ኢኻ። ክዛረቡ እንከለዉ ሰሚዐዮም" በልክዎ። "ግና ሓቅነቱ ዝተረጋገጸ ድዩ?" በለኒ። "ኣነ እሞ እንታይ ክብል እየ? ዝበለጸ ምርግጋጽ ካብ ኣባላት ተተዋፍር ተመራጺ ይመስለኒ። ደው መደው ክንብል እዚ ሰብ እዚ ከምልጥ ይኽእል እዩ" በልክዎ። "ሕራይ ደሓን ሕጂ ኺድ" በለኒ። ኣነ ድማ ኦፊሰይ ሓዲገ ናብ መደቀሰይ ከድኩ። ልክዕ ገዛ እትው ክብል እንከለኹ ፕራይቨት ናምበር ተደወለኒ። ኣይተቐበልክዋን። ደጊማ ተደወለት። ኣይተቐበልክዋን። ምስቲ ስርሐይ ዝኾነ ፕራይቨት ቁጽሪ ክቕበል ኣይፍቀደንን እዩ። ነብሰይ ድሕሪ ምትሕጽጻብ ንሰምሃር ደወልኩላ። ሰምሃር ቀልጢፋ ተቐበለትኒ። ኣልግብ ኣቢላ፣ "እንታይ ኢኻ ንስኻ? ክልተ ግዜ ደዊለልካ ዘይትቐበለኒ?" በለትኒ። "ፕራይቨት ናምበር ጌርኪ ደዊልክለይ?" በልክዋ። "ኣይኮንኩን፣ በዚ ናተይ ገይረ እየ ደዊለልካ።" "ኣሃ፣ ሶሪ፣ ሶሪ" በልክዋ። "ዝሓለፈ ብሓደ እናዕለልና ቴሌፎንኪ ሂብክኒ ነርኪ። ክድውለላ እንከለኹ ናብ ፕራይቨት ቀይረዮ ነይረ" በልክዋ። "ሽዑ ዝቐየርክዎ ክሳብ ሕጂ ተቐየረን ኣሎ? ብኸመይ እዩ ፕራይቨት መጺእኒ ማለት እዩ?" "ይኸውን" በለትኒ። ዝገረመኒ ናታ ነገር፣ ክልተ ግዜ ኣይኮነን ሓደ ግዜ ደዊልካ ሰብ እንተዘይተቐቢልካ ቅጭ ዝመጻካ። ንሳ ግና ሕማቕ ዘይትቋጽር፣ ናብ ሕማቕ ዘይሓስብ ልቢ እዩ ዘለዋ። እዋይ ትዕድልቲ! ለዋህ፣ ኣማኒት፣ ፈቃር ሰምሃር። በቃ መውጽኢ ኣፈይ ኮነት። ድሕሪ ነዊሕ ዕላልና ቴሌፎን ኣብታ ዘለመድክዋ መራኸቢ ቦታ ክንራኸብ ድሕሪ ሰለስተ መዓልቲ ቆጸርክዋ። ሰምሃር ኣብ መንጎ ዕላልና፣ "ሕራይ ሕራይ፣ ሕጂ ማዘር ጽዋዓኒ ኣላ፣ ሰላም የራኽበና" ኢላ ዓጸወትኒ። ኣነ ናታ ይሓስብ፣ ሰምሃር ከኣ ኣብ ገዝኦም ገና ተጠምጢሙ ዘሎ ገመድ ከየስተብሃለት ህይወታ ደፋእ ደፋእ፣ ነዲኣ ምሕጋዝን ትምህርቲ ምምሃርን፣ ሕጂ ድማ ኣነ ዕዮ ገዛ ኾንክዋ። ምሳይ ምርኻብ ከም ዝፈተወቶ ይርድኣኒ ነይሩ። ካብ ክረኽባ ዕለት ጀሚራ ደጋጊማ ክንራኸብ ትደሊ ነበረት። ፍቕሪ ትረኽቦ ፍቕሪ ምስ ትህብ እዩ ዝበሃል 100 ካብ 100 ሓቂ እዩ። ፍቕራ ስለ ዝሃበትኒ ፈተኽዋ። በንጻሩ ድማ ሓደ ሓደ ሰባት ምጽእ ምጽእ እንተኢልካዮም ዘይፈትዉ ኣለዉ። ርግጸኛ እየ፣ እቶም ምጽእ ምጽእ ኢልካዮም ዘይፈትዉ ሰባት ክብረት ዘይፈትዉ ድኹማት ሰባት እዮም። ኣብ ቆጸራ መዓልቲ ቅድሚ ምርኻብና ሰምሃር ሓደ ብስራት ሒዘላ ክመጽእ ሃቀንኩ። ጉዳይ ወላዲኣ ኩነታቱን ኣበይ ከም ዘሎን ከጻሪ ላዕልን ታሕትን በልኩ። ምስቲ ሓላፊየይ ቀጥታ ንራኸበሉ መንገዲ ስለ ዝፈጠርኩ ድማ ነገራት ተኸፍቱለይ። ሓላፊየይን ጽባሒቱ ባዕሉ ደወለለይ። ክመጽኦ ድማ ናብ ቤት ጽሕፈቱ ጸውዓኒ። ድሕሪ ሰላምታ ምልውዋጥና፣ "ናብ ኣስመራ ሒዝካዮ ትኸይድ እሱር ኣሎ" በለኒ። ሰንበድኩ። "ንምንታይ?" በልክዎ። "እቲ ጉዳይ ከ እንታይ ኮነ?" በልክዎ። "ንዕኡ ሰብ ገይረሉ ኣለኹ። ንስኻ ሕጂ ሲቪል ተመሲልካ ምስ ሰብ ክትከይድ ኢኻ" ኢሉ ንሓደ ላንድ ክሩዘር ዝሓዘ፣ ምስኡ ድማ ክልተ ሰብ ሽጉጥን ተባሂሉ ዘሎ እሱርን ሒዘ ናብ ኣስመራ ገጸይ ኣቕናዕኹ። ናይዚ ሰብ እሱራት ድማ ቦትኦም ኣበይ ከም ዝጸንሑን ፈለጥኩ። እቲ ኣውቲስታ ድማ ትሕት ኢለ ሓተትክዎ። ንሱ ነዊሕ ዓመት ምስዚ ሰብ ከም ዝሰርሐ፣ ኣዋልድ ከም ዝፈቱን ሓበረኒ። ብልበይ ጽቡቕ ኣጋጣሚ በልኩ። ክንደይ ዓመት ዝኸውን ምስዚ ሰሪሕካ? በልክዎ። ነገረኒ። ብልበይ ሓዘንኩ። እዚ ሰብ እዚ 2 ዓመት እዩ ሰሪሑ። ኣቦ ሰምሃር ግና ድሮ ካብ ዝእሰር 19 ዓመት ኮይኑ ኣሎ። ቅድሜኻ ደኣ ኣውቲስታ መን ነይሩ? በልክዎ። ዳንኤል ሽሙ ነይሩ። ብጣዕሚ እዮም ዝቀራረቡ ነይሮም። እዚ ኣውቲስታ ንዕረፍቲ ምስ ከደ ንኣስመራ ብኡ ገይሩ ከብሊሉ። ሓደ ግዜ ካብ ዝኸብለለሉ ተታሒዙ ን2 ወርሒ ኣሲርዎ ነይሩ። ብድሕሪኡ ደጊሙ ምስኡ ከም ዝቕጽል ገይርዎ። እዚ ኣውቲስታ ግና ዝኾነ ጉዳይ ዝተቐየመሉ እዩ ዝመስል። እንደገና ካብ ኢዱ ኣምሊጡ ከብሊሉ ኣሎ በለኒ። ክገርመካ ኸ፣ እዚ ሰብኣይ ኣብ ኣስመራ ክልተ ኣንስቲ ኣለዎ። እቲ ኣውቲስትኡ ንክልቲኦን ኣስቤዛ የብጽሓለን ነይሩ። ብጣዕሚ እዩ ዝኣምኖ ነይሩ። ሕሉፍ ሓሊፉ ነቲ ሓደ ወዱ ኣብ ብልግነት ኣታሒዝዎ ነይሩ በለኒ። ብልበይ ጽቡቕ በልኩ። ኣብ ኣስመራ ናይቲ ዝነበረ ኣውቲስታ ድማ ደሃይ ክረክብ ወሰንኩ። ኣስመራ ምስ በጻሕኩ ድማ ኣቦ ሰምሃር ኣብቲ እስር ቤት ከም ዘየለ፣ ናብ ካልእ ቦታ ከም ዝገዓዝዎን ግና ከም ዝነበረን ፈለጥኩ። ናይቲ ኮብሊሉ ዘሎ ኣውቲስታ ብግለይ ክረክብ ወሰንኩ። ኣስመራ ድማ ከም ኣጻብዕቲ ኢደይ ስለ ዝፈልጣ ግዜ ኣይወሰደለይን። ዘለዎ ቦታ ፈለጥኩ። እቲ ዝነበረኒ ሓጺር ግዜ ናይ ኣስመራ ድማ ነቲ ኣውቲስታ ረኸብክዎ። ሰንበት ንግሆ ኣብ ቀሓውታ ቁጽሪ 22 ኣብ ሓደ ካንሸሎ ኳሕኳሕኩ። ዓባይ ሰበይቲ ከፈታኒ። "ሰላም ኣደ" በልክወን። "ሰላም ዝወደይ፣ መን ደሊኻ ኔርካ?" በላኒ። "ዳንኤል ደልየ ነይረ።" "ዝወደይ፣ ዳንኤል ዝበሃል ኣብዚ የብልናን።" "ኣደ፣ ግዲ የብልክንን፣ ጸውዓለይ ግዳ።" "ኣንታ ወደይ፣ የለን ሰብ ኣብዚ ገዛ" በላኒ። "ኣደ፣ ኣጆኽን ኣይትሰንብዳ፣ ኣነ ወዲ ኣሃዱ እየ።" ፍጹም ኣይኣመናንን። ትርር ኢለ ድማ፣ "ኢሂ፣ ንሕማቕ ተዝደልዮ ነይረ ምጸገመንን፣ ምረኸብክዎ ነይረ። ኣነ ግና ብኻልእ ጉዳይ እየ መጽየ። ኣራኽባኒ ግዳ" በልክወን። "እቶ እስከ" ኢለን ንሳሎን ወሰዳኒ። ካብኡ ድማ እንታይ ደልየ ከም ዝመጻኹን ኩሉ ሓተታኒ። መግቢ እውን ኣቐረባለይ። ወደን ከም ዝኾነ ግና ደሃይ ከም ዘይብሉን ሓበራኒ። ኮብሊሉ ኣብዚ መጺኡ ከም ዘሎ ከም ዝፈለጥኩ ትሕት ኢለ ነገርክወን። ዝሓለፈ ሰሙን እንዳ ኣቡነ ኣረጋዊ ከም ዝቐደሰ፣ ኣቐዲሱ ምስአን ገዛ ከም ዝተመለሰን ሓበርክወን። ፈሊጠ ከም ዘለኹ ምስ ፈለጣ፣ "ዝወደይ፣ እንታይ እሞ ክብል እየ?" በላኒ። እሞ ሕጂ ግን የለን። ንሰን እናተዛረባኒ ከለዋ ሃንደበት ውትፍ በለና። ሰበይቲ ስንብድ በላ። ንዕኡ ድማ "ተረጋጋእ" በልክዎ። ኮፍ ምስ በለ ቀስ ኢለ ምኽንያት መምጽኤይ ሓበርክዎ። ዝኾነ ኩሉ ናጻ ኮይኑ ኣጻወተኒ። ዳንኤል ብዙሕ ካብ ገዛ ስለ ዘይወጽእ ነብሱ ዓዝዒዙ ረኣኽዎ። "ኣጆኻ፣ ነብስኻ ኣይተዋድቕ፣ ክተሓባበረካ ዝኽእል ነገር ክተሓባበረካ እየ" በልክዎ። ዳንኤል ብዛዕባ እቲ ሓላፊኡ ኩሉ ህይወት ሓበረኒ። ሓላፊኡ ኣዝዩ ተጠራጣራይ፣ ንማንም ሰብ ዘይኣምን፣ ነቲ ዝቐረቦ ድማ ከም ባርያ ናቱ ተለኣኣኺ ከም ዝገብሮን ምስ ማንም ሰብ ክትዛረብ እንተሪኢካ ኣብ እስር ቤት ከም ዝበስብስ ሓበረኒ። ብዛዕባ ናይቲ ሰምሃር ኣቦ ምስ ሓተትክዎ፣ "ከምዚ ዝኣመሰለ ፊልሞን ዝበሃል ሰብኣይ እወ ይፈልጥ" በለኒ። ብህይወት ከም ዘሎ፣ ኣብ ትራፊክ ተኣሲሩ ከም ዘሎን ሓበረኒ። ምኽንያት መእሰሪኡ ምስ ሓተትክዎ፣ እዚ ሰብኣይ ንጹህ ከም ዝኾነ፣ ብዘይወዓሎ ገንዘብ ንምውሳድ ተተናኺሎም ከም ዘእተውዎን ሓበረኒ። "እሞ እዚ ሓላፊ እንታይ ኣተኣሳሰሮ?" በልክዎ። እቲ ሓላፊ ኣብ ባረንቱ ጓል ናይቲ መባኣስቲ ናይዚ ተኣሲሩ ዘሎ ዳርጋ ተመሪዕዋ ነይሩ በልክዎ። ካብኡ ከም ዝወለደ፣ ነገር ግና ብምስጢር ተታሒዙ ከም ዘሎን ሓበረኒ። ኣቦኣ ንዓኣ እዩ ነታ እዚ ተኣሲሩ ዘሎ ሰብኣይ ዝነበረ ድኳን ንምውሳድ ነገር ዝገጠምሉ። ጠቂኖም ጠቓቒኖም ድማ ብሓገዝ ናይዚ ሓላፊ ናብ እስር ቤት ከም ዝድርበ ገይሮም። ብጣዕሚ የሕዝን በለኒ። ኩሉ ሓበሬታ ድሕሪ ምውሳድ ንዳንኤል ብሰላም ተፋነኽዎ። ኣድራሻ እውን ተለዋወጥና። ኣነ ዋላ እኳ ንሰምሃር ኣብ ቆጸራ መዓልቲ ብኣካል ኣይርከባ፣ ብቴሌፎን ግና "ሰምሃር፣ ኣቦኺ ብህይወት ኣሎ፣ ከነውጽኦ ኢና" በልክዋ። ሓጎሳ ኣይተቖጻጸረቶን። ዝብለኒ ጠፊእዋ። ብዝኾነ ከመይ ገይረ ከም ዝረኽቦን ደሃይ ኣቦኣ ንማንም ሰብ ከም ዘይትዛረብን ሓበርክዋ። ዋላ ንወላዲታ እንተ ደኣ ምስጢር ኣውጺኣ ነገር ከም ዝበላሾን ነገርክዋ። ግና ከመይ ጌርካ ረኺብካዮ? ብህይወት ከም ዘሎኸ ከመይ ጌርካ ፈሊጥካ? በለትኒ። ንስኻ ወይተር እዩ ስራሕካ? ወይተር ምስ ብዙሓት ሰባት ስለ ዘራኽበካ ዝፈልጥዎ ሰባት እየ ረኺበ በልክዋ። ብቕልጡፍ ንባረንቱ ከም ዝመጽእ ከመይ ጌርና ከም ነውጽኦን ክሕብረኪ እየ በልክዋ። ክሳብ እዛ መዓልቲ እዚኣ ካብ ኣፋ ኣውጺኣታ ዘይትፈልጥ ቃል ካብ ልባ ቻው ክብላ እንከለኹ ቅድሚ ስልኪ ምዕጻወይ I love you በለትኒ። በቃ ልበይ ፋሕ በለት። ባህታ ወረረኒ። የእስሮ ሓዞ ዘልሎ ጥራይ ዝለመደ እዛነይ I love you ዝብል ቃል ሰምሃር ንኸም ድቕድቕ ጸልማት ብርሃን ዝተወልደ ኾነ። እዚ ቃል ሒዘ ንባረንቱ ክበጽሕ ሰዓታት ነውሓኒ። ሰምሃር ብዓይነይ ክሪኣ እውን ኣዝየ ናፈቕኩ። ክቡራት ተኸታተልቲ መደብ ራማ ኢንተርቴይመንት፣ ኣብ ዝቕጽል እናገፍሐን ተስፋ እናሃበን ዝኸይድ ዘሎ ጉዳይ ሰምሃርን ጉዳይ ሓላፊየይን ነታ ኣብ ኣስመራ ሓዲገያ ከይደ ዘለኹ ሓፍተይን ክንርኢ ኢና። ክሳብ ሽዑ ሰላም ቅነ።